ኩዕሾ እግሪ ይፈልጥ ኢልካ ኢኻ ትሓስብ? ድሕሪ ትፈልጥ ኮይንካ ብዘን ዝሓተካ ትሽዓተ ሕቶ እዚኤን ዓርስኻ ፈቲሽኻ ኣረጋግጸለይ። መጀመርያ ብቐሊል ንጀምር። እዚ ተጫዋቲ እዚ ሽሙ መን ይበሃል? PSG ተጫዊቱ እዩ፣ ጁቬንቱስ ተጫዊቱ እዩ፣ ባየር ሙኒክ ተጫዊቱ እዩ፣ ሐዚ እንደገና ኣብ ኣልናስር እዩ ላተጫወተ ዝርከብ። እዚ ተጫዋቲ እዚ ሽሙ መን ይበሃል? ኪንግስለይ ኮማን እንተኢልካ ትኽክል ኢኻ። ኖትስ ካውንቲ፣ ኣስቶን ቪላ፣ ማንቸስተር ሲቲ፣ ሐዚ እንደገና ኤቨርተን ላተጫወተ ዝርከብ ተጫዋቲ መን ይበሃል? ጃክ ግሪሊሽ ተኢልካ ዝለ ትኽክል ኢኻ። PSG ተጫዊቱ እዩ፣ PSV፣ RB ሌፕዚግ፣ ሐዚ እንደገና ቶተንሃም ሆትስፐር ላተጫወተ ዝርከብ ተጫዋቲ መን ይበሃል? ጃቪ ሲመንስ ተኢልካ ዝለ ትኽክል ኢኻ። ያው 3 ካብ 3 ኣግኒኻ ስኻ ዳሕና ናብ ዝውውር ዜና ብደንቢ ትከታተል ኢኻ ማለት እዩ። ኩዕሾ ዝፈልጥ ዓርክኻ ተሃሊካ ሼር ጌርካ ብሓደ ትፈተንሉ። ኸዚ ላብ ማእኸላይ ንኽድ። PSG፣ RB ሌፕዚግ፣ ቸልሲ፣ AC ሚላን። ሐዚ ማለት AC ሚላን ላተጫወተ ይርከብ። እዚ ተጫዋቲ እዚ መን እዩ? ክሪስቶፈር ንኩንኩ ተኢልካ ዝለ ትኽክል ኢኻ። መጀመርያ ፔናሮል፣ ኣልሜርያ፣ ቤኔፊካ፣ ሊቨርፑል፣ ኣልሂላል። ቀሊል እዩ። እዚ ተጫዋቲ እዚ መን ይበሃል? ዳርዊን ኑኔዝ ተኢልካ ዝለ ትኽክል ኢኻ። መጀመርያ ኢስፓኞል ተጫዊቱ እዩ፣ ኣብ ሪያል ማድሪድ ተጫዊቱ እዩ፣ ኸዚ እንደገና ኣብ ሊቨርኩሰን ይርከብ። እዚ ተጫዋቲ እዚ ሽሙ መን ይበሃል? ሉካስ ቫስኬዝ ተኢልካ ዝለ ትኽክል ኢኻ። 6 ካብ 6 ኣግኒኻ ስኻ ዳሕና ኩዕሾ እግሪ ዝውውር ፈሊጥካዮ ኢኻ ማለት እዩ። ዘን ተረፋ ሰለስተ ከበድ ተመሊስካዮ በቃ ስኻ ክኣምነልካ እየ። መጀመርያ ክለብ ኣሜሪካ ነይሩ፣ ኣያክስ ኸይዱ፣ ዌስት ሃም ተጫዊቱ፣ ኸዚ እንደገና ፌነርባቼ እናተጫወተ ዝርከብ ተጫዋቲ መን ይበሃል? ኤድሶን ኣልቫሬዝ ተኢልካ ዝለ ትኽክል ኢኻ። መጀመርያ ሸፊልድ ዩናይትድ ተጫዊቱ፣ ካብኡ ናብ ቸስተር ፊልድ ኸይዱ፣ ካብኡ ናብ ዌምብልደን ኸይዱ፣ ድሕሪኡ እንደገና ናብ በርንማውዝ ተመሊሱ፣ ናብ ሸፊልድ ዩናይትድ፣ ድሕሪኡ እንደገና ናብ ኣርሰናል፣ ካብኡ ላ ሳውዝሃምፕተን፣ ሐዚ እንደገና ኒውካስትል እናተጫወተ ዝርከብ ተጫዋቲ መን ይበሃል? ኣሮን ራምስዴል ተኢልካ ዝለ ትኽክል ኢኻ። ያው 8 ካብ 8 ኣግኒኻ፣ ዎው፣ ብጣዕሚ በቃ ኣይተኻእልካይን ኢኻ ማለት እዩ። ናብ መጨረሻ ሕቶ እየ እዚአ ክሓተካ፣ እዚ ተጫዋቲ እዚ መን ይበሃል? መልስኻ ኣብ ኮሜንት።